ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ደንጊና ደታ ኤንወይ ድሓን እዩ፣ ኣይትሕዝልና እንትኾኑ ተስፋ ንገብር። ያ ከምቲ ልሙድ ከዓ ሓበሻ ኤዱኬሽን መፂኩም ኣሎ ኣሕዋት። እንታይ ኢና ሎማዓንቲ መልእኽትና? ደበና የንፀላሉ ኣሎ፣ ናይ ማርኬት ምውዳቕ ወይ ከዓ ሪሰሽን የንፀላሉ ስለ ዘሎ ከመይ ጌርና ክንዳሎ ንኽእል ኣሕዋት? እዚኣ ኢና ክንምልስ ሕጂ። How we can prepare ነዚ ኩሉ ዘጋጥም ዘሎ ወይ ከዓ ከጋጥም ይኽእል እዩ ንዝብል ግምታት ብሰንኪ ናይ ፌደራልስ ንሕና እንታይ ኢና ክነዳሉ ንኽእል? እዚኣ ኣቐድም ኣቢለ ክልተ ሓበሬታ ኣለዋኒ። ሎማዓንቲ ሰዓት 9 ናይ ኢስተርን ታይም ኣብ መንጎ ትራምፕ ኤንድ ካማላ ሃሪስ ክትዕ ከም ዘሎ፣ ብዝተኻእለ መጠን ምሸት ክመፅእ ሳመሪ ገይረ ንዕኡ እንታይ ተኻቲዖም። ሞስትሊ ኣብቲ ርባዕ ኣብቲ ሸውዓተ ሸሞንተ እዩ ፎካስ። ያ ኢሚግሬሽን ኣለዎም፣ ኢንፍሌሽን ኣለዎም፣ ናይ ምንፃል ጥንሲ ኣለዎም፣ ናይ ፖሊሲ ኢኮኖሚ ፖሊሲ እንታይ መስል ኣለዎም፣ ኮታስ እንታይ እዩ መደቦም ንዝብል ከባቢ ሸውዓተ ሸሞንተ ይኸውን እዩ ክመፅእ ዝኽእል። ብዝተኻእለ መጠን ሰዓት 9 እንድሕር ሰሚዕኩሞ ኢስተርን ታይም ፅቡቅ እዩ። ከምኡ እንድሕር ኮይኑ ሳመሪ ጌርና ክነምፅእ ኢና ሓበሻ ኤዱኬሽን። ካልእ ፅባሕ ናይ CPI ዳታ እዩ። ፅባሕ ዝህበና ሪፖርትን ድሕር ፅባሕ ዝመፀና ሪፖርትን ንፌደራል ንዕለት 18 መስከረም ኣዝዩ ሓጋዚ እዩ። ሶ ናይ ፅባሕ እውን ኣለና ኒውስ ማለት እዩ። ፅባሕ እንድሕርቲ CPI ንብሎ ዘለና ልል ካብቲ ትፅቢት ንታሕቲ እንድሕር ኮይኑ maybe 100% 50% ክቆርፂ እዮም ክንብል ንኽእል ኢና። Look that, 100% 50% ክቆርፂ እዮም ንብል ኣለና ማለት እዩ። ስለዚ ፅባሕ ምናልባት ናይ ቁጠባ ምልውዋጥ ክትርእዩ ትኽእሉ ኢኹም። ኢንጀነራል ግን እዚ ይመስል ማለት እዩ። ድሓር ናይ ምሸት ከዓ እቲ ዓብዪ ዝኾነ ክትዕ ክህልዎም እዩ። ናይ ሎሚ ፍርዲ ክትበና እያ እታ ክትዕ ማለት ከምዚ ዝሓለፈ ናይ ትራምፕ and ባይደን ዝነበረ፣ most probably ትራምፕ ተዓዊቱ ዝወፀሉ ዳለጋ 80% ኣብቲ ዝነበረ ናይ ባይደን ሽዑ ቅልውላው ሕጂ እንድሕር ንሪኦ ኣለና። So far by the way ክርኢ ከለኹ according to prediction ኣይ ትራምፕ በሊፅዋ፣ ዳርጋ ኣርኪብዋ በሊፅዋ ኣሎ ንካማላ ሃሪስ። እንታይ ዝብል ኣርቲክል ኣሎ መሲልኩም? ዳርጋ 28% ይኸውን ጉዳይ ናይ ካማላ ሃሪስ እቲ ናትኪ ሂስትሪ ብንፁር ኣይኮነን ኣይነፀረልናን ዝብል ኩነታት ኣሎ። ካልእ ካልእ ኣስጋእ ኣሎ። ቁርብ እሳ ሂት ትገብራ ኣላ። Then we'll see what happen። ሎሚ ምሸት ናይ ሽዑ ምሸት ይግበረና። Alright፣ ናብ ናይ ሎማዓንቲ ኣርእስትና ክንኣቱ። እዘን ኣብ መንጎ ዝኸዳ ዘለዋ ኢና፣ ምስ ኩሉ ከዓ ምስ ቁጠባና ስለ ዝተኣሰር እምበር ብዛዕባ ፖለቲካ ናብዚ ድሌት ኣይኮነን። ፖለቲካ ኣይኮና ንፀረብ ዘለና ኣሕዋት፣ ምስ ቁጠባና ዝተኣሰር ክሳብ ዝኾነ ናይ ካማላ ሃሪስ ናይ ትራምፕ ንሱ ኢና ኣምፂናዮ። ሎሚ ምሸት ንተዓዘብ ማለት እዩ። Alright። Let's go back that። ኣብ ዝተኻእለ መጠን ኣብ ውሽጢ 30 ደቂቃ ክንውዳእ ክንፍትን ኢና ነዚኣ። So ከምቲ ርእስና ንሪኦ ዘለና ቅልውላው ቁጠባ ይመፅእ ኣሎ። Very much yes፣ ቅልውላው ቁጠባ ይመፅእ ስለ ዘሎ ንሕና ከመይ ክንዳሎ ንኽእል? So ኣብዚ ዝህቦ ትምህርቲ መተሓሳሰቢ እዚ ኣሕዋት ንትምህርታዊ እዩ። ኩሉ ሻዕ ኣነ ዝብሎ ዘምፅኦ ዝዛረቦ ኣብዚ ብትምህርቲ ጥራይ ክትወስዶ እየ ደሊ። ኣነ ኣምና ሎየር ናትኩም ኣይኮንኩ፣ ጠበቃ ናትኩም ኣይኮንኩ፣ ማለት ናትኩም ፋይናንሻል ኣድቫይዘር ኣይኮንኩ፣ ናትኩም ናይ ኢሚግሬሽን ኣይኮንኩ። ኤኒቲንግ ኣብዚ ዝበሃል ትምህርቲ ብትምህርቲ ጥራይ ክትወስዶ እየ ደሊ። ኣብ ሓበሻ ኤዱኬሽን always እዚኣ ክትደጋገሚ ደልየ እየ። I don't need personal advice ክህብ ኣነ ድሌት የብለይን፣ ኣይህብን እየ እውን። ከም ሰበይ እቲ ዘምፅኦ ሶርስ ካብ ሰርች ገይረ ካብ ኢንተርነት ድዩ ካብ ካልእ ካብ ካልእ እየ ዘምፅኦ ዘለኹ። ስለዚ በዚ ሓላፍነት ተማሂርኩም ዳ ናይ ባዕልኩም ክትወስዱ ኣለኩም። Don't take this especially ሕጂ ንብሎ ወይ እውን ምሸት እውን ብዛዕባ ፖለቲካ ንእሽተይ ክንዛረብ ኢና፣ ናይቲ ፖለቲካ ኢንቮልቭ don't take that seriously ማለት። Alright፣ ኣርእስትና ኣሕዋት ንዳሎ ንቁጠባ ቅልውላው ናይ ቁጠባ ሕማቕ ስለ ዘሎ ንዳሎ። ምድላው ዝመስለ የለን ኩሉ ሻዕ። እንታይ ይመፅእ ክንሪኦ ኢና። ክልተ ነገር ክንርኢ ኢና ሕጂ። ካብ መዓስ? ካብ ወርሒ 11፣ ካብ ወርሒ 11 ኒነው ዘሎ፣ ወርሒ 11 ኒነው ዘሎ ክልተ ነገር ክመፅእ። Either sign ናይ ሶፍት ላንዲንግ ማለት ሶፍት ላንዲንግ ክንብል ኮና ረሲሽን ካይኮነስ ማርኬትና ካይወደቐ ኢዘር ንሳ ክንርኢ ኢና ወይ ከዓ ኮምፕሊትሊ ናይ ረሲሽን ክንርኢ ንኽእል ኢና። So ንሕና ነዚ ነገር እዚ ከመይ ጌርና ንዳሎ? እንታይ ክንገብር ኣለና ንዝብል ሕቶ ኢና ክንምልስ ሕጂ። ኦኬ፣ ከጋጥም ይኽእል እዩ ዝብል ኣለና። ኦራይት፣ ሙላእ ንሙላእ ሪሴሽን እንተዘይረኣየ ሶፍት ላንዲንግ ከርኢ እዩ ፎር ሹር። ማርኬትና ወዲቑ ኣሎ። ሶፋር እቶም ኣብ ቢዝነስ ዘለኹም ምልክት ሂብኩም ኣሎ። ክሳብ ዝነበረ ጸብጻብ ተሪኢኹሞ፣ ናይ ጁላይ ዝነበረ ጸብጻብ ናይ ኩሉ ኣታዊኹም ሎው ኮይኑ ኣሎ። የስ፣ ብምንታይ? እቲ ጆብ ሪፖርት፣ ጆብ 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 ጆብ፣ በቃ ናይ ጆብ ብጣዕሚ ሕማቕ ኩነታት እዩ ዘሎ። ሶ መልእኽቲ ኣብዚ ከለኹ ከመሓላልፋ፣ ፕሊዝ ኣሕዋት፣ ስፔሻሊ ምስዞም ፕሮፌሽናል ስራሕ ዝሰርሑ፣ እዞም ናይ ሄልዝ ዲፓርትመንት፣ you are so lucky, you will be okay። ኣብ ሄልዝ፣ ኣብ ሕክምና፣ ኣብ ገለ ዝሰርሑ፣ ስፔሻሊ ምስ ቴክ መሳሊ፣ ኢንጂነር ድኻ ካልእ ካልእ መሳሊ፣ ምስ ቴክ መሳሊ ትሰርሑ ስራሕ፣ እነን ምስ ትራንስፖርት ትሰርሑ ስራሕ እቲ ዝኸፍአ ግዜ እዩ ዝብል ዘለኹ ማለተይሲ ንስኻትኩም ኣዚኹም ክትጥንቀቕሉ ኣለኩም። ሕጂ እንታይ ኢና ንብል ዘለና? ንምንታይ እዩ ዘኽፍኦ እንተኢልኩምኒ፣ ኦራይት፣ እንድሕር ካብ ስራሕካ ተዘናቢልካ 2 years 3 years ዝመፅእ ዘሎ ኩነታት ከዓ ብምሉእ እቲ ስራሕ እውን በቲ ሮቦት ወይ ከዓ በቲ ናይ AI ይትካእ ስለ ዘሎ you gotta be careful ኣብ ስራሕኩም ብጣዕሚ ተጠንቀቑ። ስፔሻሊ እንታይ እዩ ዘለኹም ምስ ትራንስፖርት ዝተኣሰር፣ ምስ ኢንጂነሪንግ ዝተኣሰሰር፣ like yeah፣ ኣብ ሄልዝ ዲፓርትመንት እውን ኣሎ። Yeah, there is doctors መጀር ዝገብራ ካልእ ካልእ ዝገብራ ክመፃ ክእላ፣ ግን ንስኹም ደሓን ክትኮኑ ትኽእሉ ንግዜኡ። So ኣብ ካልእ ግን እንታይ ኢኹም ኣፕዴት እንዳገበርኩም ክትከዱ ኣለኩም ማለት እዩ። ኦራይት፣ ቁፅሪ ሓደ መጀመርያ ኣሕዋት፣ we don't know this። እዚ ዝመፅእ ናይ 10 ዩዥዋሊ እንድሕር ውድቀት ማርኬት መፅኡ፣ ሪሴሽን እንድሕር መፅኡ ዩዥዋሊ ናይ 10 ወርሒ 10 ማንስ ክሳብ 12 ማንስ ኣን ኣቨሬጅ ዝመፅእ። So ሕጂ ጎል ናትኩም ዕላማ ትገብርዎ ኣብዚኣ እንታይ ኢና ዘለኹም ና ሲሪየስሊ ፐርሰናል ክትወስዶ እንደልና ካብ 3 ወርሒ ክሳብ 6 ወርሒ ይኸውን ኢመርጀንሲኩም ብትክክል ኣሎ ዶ? ኢመርጀንሲ ናትኩም፣ ኢመርጀንሲ ክብል ከለኹ እቲ ናትኩም ወፃኢታትኩም ኣብ ወርሒ እንድሕር 4000 ኮይኑ፣ ሶሪ፣ 4000 እንድሕር ኮይኑ ኣብ ወርሒ ታይምስ 6 ነዚኣ እንድሕር ጌርኩማ፣ so ከባቢ 24,000 ዶላር ግትጎ ክህልወኩም ኣሎ። ኦያ፣ ክትወፅእ ትኽእል ኢኻ። ወላ ኣብ ስቶር ስራሕ፣ ወላ ኣብ ድኳን ስራሕ፣ ወላ እንዳ ስጋ ስራሕ እንድሕር ማርኬት ወዲቑ ክትወፅእ ትኽእል ኢኻ። ስለዚ ንስኻ ኣን ኣቨሬጅ ናይ ከባቢ 6 ወርሒ ይኸውን ሴቭ ክህልወካ ኣሎ፣ ኢመርጀንሲ ሴቪንግ ማለት እዩ። እዚ ንኩሉ ናትካ ሬንት፣ ዝኾነ ዩቲሊቲስ ናትካ ወፃኢ፣ ግሮሰሪ ትበልዖ ትሽምቶ ወፃኢታትካ ዝሽፍን ተበለ ገንዘብ ክህልወካ ኣለዎ ኣን ኣቨሬጅ 6 ማንስ። ኖ፣ ኣነ ኣይመፃንን እዩ፣ ስርሐይ ፅቡቅ እንደ ዘለኹ፣ ስርሐይ ኣብዚ እንደ ዘለኹ፣ እዚ ቢዝነስ እዚ ይውንኖ እንደ። No, make sure ናበይ ከም ዝኸይደና እዚ ናይ ሕጂ ዝመፅእ ሪሴሽን ማዕረ ክንደይ ክፉእ ክኸውን ይኽእል we don't know። ንምንታይ እየ ዝብለኩም ዘለኹ? ዋይ ፀቕጠላ ኣለኹ። ናይ ቻይና ኦልሬዲ ኢንፍሌሽን ርኢና ኢና። ሕማቕ ዝኾነ ሪሴሽን የፀላልው ኣሎ ኣብ ቻይና፣ ኣዝዩ ሎው ክኸውን ኣሎ። So ካብ ቻይና እንድሕር ተራእዩ don't forget USA will come, my friend. It's all connection ቁጠባ። So ንዩቱብ ንቪው ንገለ ብከምዛት ከትወስድዎ ፕሊዝ። I'm not that guy። እንታይ እዩ ዘለኹ፣ make sure this ኣብ ቻይና ሕማቕ ቁጠባዊ ፀብፃብ ንርኢ ኣለና። Maybe ቪድዮ ብዛዕባ ክሰርሕ እየ። ኦራይት፣ ኣብ USA ከዓ ብሰንኪ ናይ ጆብ ሪፖርት ከዓ ናብ ሕማቅ ቅልውላው ንርኢ ኣለና። ስለዚ ነዚ ጉዳይ ሃፐን ኮይኑ ፈደራል መፂኦም ክሳብ ዘድሕኑና ናይ 10 ወርሒ 12 ወርሒ ኣብ ስቃይ ክንህሉ ንኽእል ኢና። ኢመርጀንሲ ፋንድ ኻ ናትካ ንገዛ ክራይካ ድዩ ንሞርገጅካ ድዩ ንዩቲሊቲ ድዩ ዝኽፈል ገንዘብ ሬዲ ግበር ምንምን። So እቲ ኣውቶማቲክ ሴቭ እንተሃሉ cut unnecessary expensive፣ እዚኣ በይና ክገልፃ እየ ማለት እዩ። ዊንስ እቲ ግሮው ናትካ ፋንድ ዝገብረልካ እዩ። ቁፅሪ ክልተ፣ this is the main point ኣሕዋት። ኦላይ ኖ ደስ በለይ ክንደይ ሰዓት ኢኻ ትሰርሕ? ዋ ደስ በለይ maybe ኣነ እኳ I don't want lie፣ ካብ 10 ሰዓት ንላዕሊ እየ ዝሰርሕ a day, I'm telling you። ብዘይካ እዚ ዝሰርሖ ኣብዚ ዩቱብ ትሪእዎ ዘለኩም ዝብለኩም ዘለኹ ኣነ ብዘይካ ኣብዚ ትሪእዎ ዝብል ዘለኹም። So ንስኻ ኣብዛ ሰዓት እዚኣ ሓንቲ ስራሕ እንድሕር ኣላትካ ኮይና ብሓንቲ ጥራይ ትኸይድ እንድሕር ኣሊኻ ንሳ እንድሕር ፈሲሳ you are done, my friend. ታለኒ ንክመልስኻ እውን ዘይክእልሉ ደረጃ ኢና ንዛረብ ዘለና ሕጂ። ምክንያቱ ካምፓኒታት ዘይክመልስኻ ክእላ እየን። ናብ ካልእ ሽፍት ዝገብረሉ ዘሎ ናብቲ AI ሽፍት ዝኾነሉ ዘሎ እዩ ኣሕዋት ሕጂ። ኦ ኖ፣ 7 ዓመት ተማሂረ እንደ I have a master, like whatever, my friend, they don't care ብዛዕባ ማስተር ናትካ። ሓደ ብራንድ ኒው ግራድ ገይሩ ሓደ ሓድሽ ተመሪፁ መፂኡ ምስ ናይ AI ዝተኣሰር ትምህርቲ ካባኻ ንላዕሊ ኣፕዴት ዝገበረ መፂኡ they can hire him። ሓደ ናቱ maybe 100,000 ክኸፍሎ ይኽእሉ እዮም ንዓመት። ንስኻ ኣብኡ 7 ዓመት ስለ ዝገበርካ maybe ማስተር ስለ ዘለካ maybe 130,000 ንዓመት ትገብር ነርካ ክትኮን ትኽእላ። ክልተ ነገር እዮም ክብለፁ ንዓኻ ብምፅኦም ነዊሕ ፀኒሕካ ኣብኡን ነዚ ሓድሽ ብሎወር ብዝተሓተ ዋጋ ከእትዎ እዮም። ረዮ እንደገና ከዓ ዝበለፀ ካልእ ምስቲ ዝደልይዎ ዘሎ ናይ AI ኩለን ካምፓኒታት ምስ AI እየን ኢንቨስት ዝገብራ ዘለዋ። Take this word ኣሕዋት፣ እዚኣ ውሰድለይ። ብሙሉአን ካምፓኒታት AI ኢንቨስት ይገብራ ኣለዋ። ሕዝዋ። ስለዚ ኣነ 10 ዓመት ሰሪሐኒ፣ ኣነ 5 ዓመት ሰሪሐኒ፣ እዚ ዘንፃላሉ ዘሎ ክመፃና ክመፃካ ክእል። ስለዚ ንስኻ ብኡ ነዊሕ ስለ ዝገበርካ ደሞዝካ እንዳዓበየ ዓብዩ፣ ደሞዝካ እንዳዓበየ ስለ ዝዓበየ ንስኻ 150 100 ገለን በፂሕካ ትኸውን፣ ማስተር ይህልወካ whatever it is። Okay my friend, then እዚ ሓድሽ ግራንድ እዚ ኒው መንእሰይ ብዕድመ እውን ዝነኣሰ ካባኻ ክኸውን ይኽእል እዩ። ብ100,000 ክጅምርዎ ይኽእል እዮም። ምክንያቱ ካባኻ ንላዕሊ እታ ስኪል ከዓ ዝሓዝ ኣሎ። ሶ እንታይ ክትገብር ኣለካ ንስኻ? ንስኻ ኣፕዴት ግበሮ፣ ላይክ ከም ሶፍትዌር ማለት እዩ። ስለዚ ዝተፈላለየ ሶርስ ኢንካም ክህልወካ ከዓ ፈትን እዩ ዝብለካ ዘሎ። Don't go in one፣ ኣብ ሓንቲ ትኸይዱ ኣሕዋት። ሚኒማም ሰለስተ ነገር ሒዝኩም ክትከዱ ኣለኩም። ሚኒማም ሰለስተ ነገር። እንታይ እየ ዝብል ዘለኹ? ላይክ ሶሪ፣ ሚኒማም ክልተ ነገር፣ two times ክልተ ነገር እየ ዝብል ዘለኹ። እንታይ ማለት እዩ ክልተ ነገር ደስ ብል? ኦኬ፣ ንስኻ እንድሕር ላይክ ነርስ ኮንካ፣ ዶክተር ኮንካ፣ ኢንጂነር ኮንካ፣ you have that company ትፈትዋ ትሰርሓላ። Good luck, good for it. ኦኬ፣ ጎበዝ። ምስኣ ተፀጋጋዒ ዝኾነ ፍሪላንስ ኦፖርቹኒቲ፣ ላይክ ዝኾነ 1099 ትረኽበላ፣ ሰልፍ ኢምፕሎይ ትኾነላ ንእሽተይ ፅግዕ ዝበለት ሕዝ። እንተነፊዕካ ንእሽተይ ስሞል ቢዝነስ ምስኣ ፅግዕ ሕዝ። ስሞል ቢዝነስ ኣለኩም ኣሕዋት፣ a lot of list of small business እንተኢልኩም። እንተ ሓመቅካ ሕዘኒ ሽዑ፣ እንተ ሓመቅካ ኢንቨስት ትገብረላ ናይ ዲቪደንድ ካሽ ፍሎው ትህበካ ምስኣ ግበር። ራይራ እንተነፋዕካ ንእሽተይ ስሞል ቢዝነስ ግበር ኢለካ። ምስኣ ምስታ whatever ፕሮፌሽናል ዝሰርሓላ ዘለኻ፣ ትራክ ድኻ ዲስፓች ክትገብር ዘለኻ፣ ናይ ክሬዲት ካርድ ፕሮሰሲንግ ድኻ ክትኮን ዘለካ፣ ወላ ከማን ስሞል ቢዝነስ ንእሽተይ ድኳን ዲኻ ምስ ካልኣይካ ኮንካ፣ whatever it is፣ እንተነፊዕካ። እንተ ሓመቅካ ኸ ኢንቨስት ግበር። ንስኻ ፕሮፌሽናል ኢኻ፣ ኢንቨስት ግበር። እንታይ እብል ዘለኹ? ወይ ሓንቲ ካልኣይቲ ገዛ ድኻ ገዚእካ ዘለኻ፣ ወይ ናይ ስታክ ዲቪደንድ ድኻ ካሽ ዘለካ፣ ዝኾነ ካሽ ፍሎው ናባኻ ዝመፀካ ፓሲቭ ኢንካም እየ ዝዛረብ ዘለኹ። ወይ ከዓ ኖ፣ ኣነ ስጋብ ዓርቢ እየ ዝሰርሕ እሞ what are you gonna do? Well, pick Uber ቀዳምን ሰንበትን ንኣብነት ማለት እዩ። ያ፣ ወይ ከዓ ንፉዕ ፀሓፋይ እንድሕር ኮንካ፣ ላይክ ትራንስሌት፣ ተርጓማይ፣ ፀሓፋይ ብጣዕሚ እዮም ሪፖርት ዝደልዩ ማለት እዩ። ስለዚ ንስኻ ላይክ ዲቪደንድ፣ ላይክ ዳይቨርሲፋይ ዝኾነ ኢንካም ስትሪም ክህልወካ ኣሎ ይብለካ ኣሎ። ዝተፈላለዩ ዓይነት እንተሊካ ካብቲ ሓደ ስራሕካ እንድሕር ወፂኻ you can survive ኣብቲ ሓደ ስራሕ ማለት እዩ። So this ኩሉ ሻዕ ዝብላ ቃል እዚኣ ተጠንቀቁ። ኣብ ሓደ ስቲክ ኮንኩም ከም ሓፂን ኣይትኽዱ። እሳ ክምብል እንድሕር ኢላ ኣነ ትራክ ድራይቨር እንዲ፣ ኣነ ሓደ ኡበር ድራይቨር እንዲ። My friend፣ ኡበር ሮቦ ታክሲ መፅእ ኣሎ፣ ተስላ የምፅእ ከሎ ኡበር it's not gonna be happen. By the way፣ እቲ ማናጀር ናይ ኡበር ደኣ ናብኡ ክመፅእ ምስ ኤሎን ማስክ ስምምዕ ይገብሩ ኣለዉ። ንሱ ክመፅእ፣ then ሽዑ ኤክስፓንድ ክኸውን እዩ። Then ሽዑ ንስኻ መኪና ንኻ ትገዝእ ገለ ካልእ ስቴፕ እዩ ዝፅበየካ ዘሎ። በቃ ብህጂ ዝፅበየና ዘሎ 4 ዓመት 5 ዓመት ሲ it's gonna be different. It's not gonna be the same at all. ከምዚ ንኸዶ ነበርና ኣይኮነን። ስለዚ መሰጀ እንታይ ኣብ ሓደ ኢንካም ተወኪስኩም እንድሕር ትኸዱ ኢኹም ጠቕላላ ኣብ ሓደጋ ተእትውዋ ኣለኹም ንብሶም። ናትኩም ሓደጋ፣ ናይ ስድራ ሓደጋ፣ ናይ ኩሉ ሓደጋ። ስለዚ any kind of investment ተሓመቅካ ክትገብር ትኽእላ፣ ካሽ ፍሎው ትረኽበላ። 50,000 ዘይብሉ ሰብ የለን። 50,000 መፂኻ ናይ ዲቪደንድ ዘለዋ ስታክ እትዋ፣ ካሽ ፍሎው ርኸብ ብውሕድ 300 400 ወርሒ። That's another one. Alright። ካልእ ምናልባት ንስኻ ኣብዚ ሰዓት እዚ ኣሰካፊ ዘለካ እንድሕር ኮይኑ እውን ገንዘብ እንድሕር ኣሊካ፣ ዝኾነ ሃይ ዘለዎ ማለት ሃይ ወለድ ዘለዎ ነገራት ተሊካ እውን it's good to pay it off ማለት ናብኡ ፎካስ ተገበርካ። ንኣነ 8 ፐርሰንት ወይ ከዓ 10 ፐርሰንት እየ ዝኸፍል ቢዝነስ ተዘይኮይኑ እየ ዝብለኩም ዘሎ። ሕዝኒ ገዛይ ድዩ፣ whatever ናይ መኪናይ ድዩ ወይ ከዓ ክሬዲት ካርድ ድዩ፣ look this ክሬዲት ካርድ፣ መኪና፣ ገዛ፣ at least እዚ kind of ወለድ እንድሕር ኣለካ ኮይኑ 10፣ 8፣ 11 ከምዝታት ተሊካ ኮይኑ my friend ሓደጋ እዩ። ኢዘር ወለድ ይቆርፁ ስለ ዘለዉ ሕጂ ተፀበዮም ሪፋይናንስ ክትገብሮ ነገር። ከምኡ እንድሕር ኮይኑ ግን ክሬዲት ካርድ እንድሕር ኮይኑ ካልእ እንድሕር ኮይኑ paid off ግበሮ፣ especially credit card. You cannot refinance ክትገብር ኣይትኽእልን። ናይ ክሬዲት paid off right away, make that money. ንስኻ ከባቢ 21 ስጋብ 29 ፐርሰንት ገንዘብካ ይወስዱልካ ኣለዉ። ዝሃብተሙ ኢንቨስትመንት ዝገብሩ እዮም። You just paid off. ያ ካልእ ሪፋይናንስ ካልእ ገዛ ገላ መኪና እንድሕር ኮይኑ ኮንሲደር ሪፋይናንስ ክትገብሮ ነቲ ወለድ ከተትሕቶ እሞ ፔይመንትካ እንዳወሓደ ክኸይድ ማለት እዩ። ሕጂ ንመፅእ ኣለና መስከረም፣ ኦልሬዲ ሰፕተምበር 18 ክጅምሩ እዮም። So መወዳእታ እዚ ዓመት on average ሕጂ 5.5 ዘሎ ናይቲ Fed's fund rate, it's gonna be about 4.3 percent average ክመፅእ እዩ። እንተወሓዱ ሲ 100 BP ወይ ከዓ 1 percent rate ክቆርፁ እዮም። So you will be okay. ሕጂ ን average 6% ዘሎ ናይ ሓደ mortgage is gonna be about 5% ማለት ኢና ንብል ዘለና at the end of the year. So look this ready. Alright, ካልእ this message is important ኣሕዋት። Cut unnecessary expense. ስቕ ኢልካ ዝወፅእ ወፃኢታት፣ I hope this ብጣዕሚ ብሕልፊ ካብዘን ደቂ ኣንስትዮ ኣሕዋትና ጀሚርካ ስቕ ኢልካ ዝወፅእ ወፃኢታት ገንዘብ በቃ ሕጂ ግዜ ኣይኮነን፣ ታይም ኣይኮነን። ሕጂ ዘለካ ዝመፀ መፀ ዓቂብካ ወይ ከዓ ገለ ኢንቨስት ጌርካ ትኸደሉ ግዜ እምበር ከምቲ መፂ ዋሕዚ ገንዘብ ሕጂ ወፂ ስቕ ኢልካ ስፐንድ እንዳገበርካ ወይ ከዓ ኣብ ዝኾነ እንዳጥፋእካ ገንዘብ ትኸደሉ ግዜ ኣይኮነን። Be careful this. ብጣዕሚ ማለት ኖ ደስ በለ ካብ ረሰሽን ዶ ዲኮ ማርኬት ክራሽ እኮ ሓሊፍና ኢና እኮ 2008 ያ ሓሊፍና ኢና፣ መን ሓሊፍና ኢና፣ ብዙሕ ነገር ሓሊፍና ኢና። ሕጂ እንታይ እዩ ክብድ ዝበለ ዝገብሮ መሲልኩም? We have about 35 trillion USA ቢግ ዕዳ ኣለና። So maybe ፑሽ ክገብረና ይኽእል እዩ ዝታት። በዓል ቻይና ይመፃ ኣለዋ ሓደ፣ እቲ ናይ ጂኦፖለቲክስ ኩነታት ፖለቲካሊ ሕማቕ ኣሎ ኩነታት፣ ውግእ ወረ ውግእ ክልተ። So kind of ተመጢጣ USA። So ኣኸር ከይዶም ሕጂ ክድንጉና ይኽእሉ እዮም። ፈደራል መፂኦም ከድሕና ማለት ቤል ኣውት ክገብሩኻ ገንዘብ ፕሪንት ገይሮም ክቡኻስ ክድንጉና ይኽእሉ እዮም። ናይ 10 ወርሒ ክኸውን ዝግብኦ ዋላ ያ ናብ ዓመትን ፈረቓን ክኸይድ ይኽእል ኢኻ። ዓመትን ፈረቓን ሰርቫይቭ ክትገብር ከቢድ። So ደለብካ ጥብ ዝበለት ማይ ኣብ ጥቕሚ፣ ከምዛ ናይ ዓድና ጥብ ዝበለት ገንዘብ ኣብ ሞያ ሕጂ ከተውዕላ ክትክእል ኣለካ። So ክመፅእ ይኽእል እዩ ድሕሪ 2 ወርሒ 3 ወርሒ ክመፅእ ይኽእል እዩ 2025 ኢና ዘለና። ስለዚ ዝኾነ ንስኻ ኣነሰሰሪ ዘሎ ወፃኢታትካ ኣቋርጥ። ንኣብነት ኢንተርታይንመንት ትወፅእ ትሰቲ ትዘናጋዕ እንድሕር ኮንካ፣ ወትኤቨር ተብል ትሕንስሶ እንድሕር ኮንካ ተጠንቀቕ። ዳይኒንግ ኣውት ማለት ኣብ ደገ መግቢ ካብ ፉድካ ኩሉ እንድሕር ኮይኑ ተጠንቀቕ። So you need backup. ካልእ ናን ኤሰንሻል ዝኾነ ሳብስክሪፕሽን ኣለካ ዲ? I don't think so ኣሕዋት ኔትፍሊክስ ንጥቀም ኢና። ኦኬ ስታት ከምኡታት እንድሕር ኣልዩ ኮይኑ cut that off። ሕጂ it's time ንዕኡ ከተቋርፆ እዩ ዝብለና ዘሎ። ምክንያቱ የንፃላሉ ሕማቕ እዩ ዘሎ። ብዙሕ ሰብ እዩ ካብ ስራሕ ለይ ኦፍ ዝኸውን ዘሎ ኢና ንብል ዘለና። ዋይ እዚ ቪድዮ ዝሰርሐሉ ደስ በለ ሰብ ብዙሕ ሰብ ካብ ስራሕ ይስጎግ ኣሎ። በቃ ሕጂ ምስጓግ ካብ ስራሕ ጥራሕ ዘይኮነ እውን ምስ ተሰጎጎ እውን ንክምለስ እዚ ነገራት ናይ AI ዝመፅእ ስለ ዘሎ ክኸብድ ይኽእል እዩ። ይተኣሳሰር እዩ ዘሎ ኣሕዋት። ራኖ ብክልተ ሰራሕተኛ ብሰለስተ ሰራሕተኛ ሲ ብሓደ ናይ ሮቦት፣ ሶሪ፣ ሮቦት ብሓደ ሮቦት ክስራሕ ይኽእል እዩ። ሰለስተ ሃየር ክትገብር ትኽእል ሓደ ካምፓኒ ሓደ ሮቦት ገዚኣ ብኡ ጥራይ ክሽፍኖ ትኽእል እያ ስራሓ። One. So make sure that no ኣነ ትራንስፖርት እንደ ዘለኹ no come on ትራንስፖርት ካብ ሲቲ ናብ ሲቲ ካብ ስቴት ናብ ስቴት ኣንደርግራውንድ ከማን ፕላን ኣለኹ ነግረኩም። ነዚ ኮማ 10 ዓመት ክወስድ ይኽእል እዚ ፕሮጀክት እዚ ገለ ክትብለን ትኽእላ ያ ክወስድ ይኽእል እዩ። ግን just ያ your life ኩሉ ሻዕ it doesn't mean ንሕጂ ጥራይ ተዳሎ። 5 years 10 years ተዳሎ። ኦቨር ዝውር ዘይክዝውር ትኽእልካ። ኦ ትራንስፖርት ትራክ እንደ ዘመላልስ ኣቑሑ ዘመላልስ ካብ ሓደ ዘይክትገብር ትኽእልካ። ሴሚ ትራክ ትበሃል ኣላ ክሰርሓ እየ ዝብል በዓል ኢላን ዘዳልወን ሴሚ ትራክ ነባዲ ብዘይ ዝኾነ ዘዋሪ ከይዳ ስኢላ ካብ ሓደ ስቴት ናብ ሓደ ስቴት በፂሓ ክትመፅእ ዝሰርሕዋ። So ነገራት በቃ ነገራት ብሓፈሽ እንታይ እዩ ዘሎ እዛ ቪድዮ እዚኣ ነገራት ብጠቕላላ ይቕየር እዩ ዘሎ። ብሓፈሻ ይቕየር እዩ ዘሎ። ርኢናዮ እንዶ ንሕና ክንሰደድ ከለና በዓል ኣነስ ንኣብነት ኣነ 2006 እየ ማልታ ኣትየ መጀመርያ ወርሒ 6 2006 ኖኪያ ቴሌፎን እያ ነይራ። ድሕሪ ኖኪያ መፅየን ናብ እዘን ትሪኦን ዘለኹም ናብ ስማርት ናብ ገለ በፂሕና። ሕጂ ኸ ትማሊ ሲ ናይ ኣፕል 16 ማለት ፕሮሞ ናምበር 16 እዮም ዘውፅዋ ዘለዉ። ሃይ ኣድቫንስ ዝኾነት። ሶ ነገራት ብምሉእ ይቀያየር ኣሎ። በቃ እታ ኮምፒውተር እታ ሞባይል ኣብ ጅባኻ ሒዝካ ትኸይድ ሞባይልስ ኩሉ ነገር ትሰርሕ። ብኖኪያ ቅድሚ ከባቢ 18 10 ገለ ዓመት 2006 18 ዓመት ኖኪያ ናምበር ጥራይ ጥቆላ ካሜራ ኣይጥቀመላ ገለ ይጥቀመላ እያ ነይራ። ራያ እታ ቴሌፎን እስከመይ ኢላ ቀይራ ኣላ። ሶ ነገራት ከዓ ከምኡ እዩ ዝቕይር ዘሎ። እዚ እተን ሃገራት ግሮው ዝገብራ እየን፣ እተን ካምፓኒታት ግሮው ዝገብራ እየን ኣሕዋት። እሰን ኢንካመን ብጣዕሚ ክዓቢ እዩ። ምክንያቱ እንዳተመራመራ እንዳተመራመራ እንዳወሰኻ እንዳወሰኻ እየን ዝኸዳ ዘለዋ። ናተን ግሮዝ ናተን ኣታዊ እንዳወሰኸ እዩ ዝኸይድ። That's why you need ተን ዓበይቲ ማርኬትስ ዘለወን ኣብአን ኢንቨስት ጌርካ እንድሕር ፀኒሕካ ያ ምስአን ከዓ እንዳዓበኻ ክትዓቢ ትኽእል ኢኻ። So ግን ከምዚ ሞኖፖላይዝ ይበሃል ኣብ ኢኮኖሚ ክንመሃሮ ከለና። ሞኖፖላይዝ ማለት ሲ ሓደ ነገር መፂኡ ኣማዞን ንበላ ጅና ኣማዞን ሲ ነዘን ኩለን ደቀቕቲ ስቶራት ከተጥፈአን እያ ትኸይድ ዘላ፣ ተዓብለለተን ትመፅእ ኣላ። So እዚ ንኣብነት ንሕና ሃጅራ ንገብሮ ንሰርሓሉ ገለ መለ በተን ዓበይቲ እንዳተዓብለለ ይመፅእ ኣሎ። 5 years, 10 years ንበሎ ደሓን ስራሕ እዚኣ ክንሰርሐ ኢና። እንታይ ዳ we have to create something ክንዳሎ ክንክእል ኣለና። ሕጂ gotta prepare 10 years from now. No ሳብ ባንከር ናህና ንኣብነት እዚ ናይ small business loan ትበና ሲ 10 ዓመት from ሕጂ ደስ በለ we are not gonna loan ክንበኩም እውን ኣይንኽእል ኢና፣ loan ክንበም ኣይንኽእል ኢና ይብሉኻ። ያ ምክንያቱ ነገራት ይቕየር ዘሎ እንዳተዓብለለ በተን ይመፅእ ኣሎ። ሕጂ ቴክኖሎጂ ዘምፅእ እዩ። ምስኦም ክትወዳደር ኣይትኽእልና። They are higher end ሚሊዮነራት and ቢሊዮነራት እዮም። So ንስኻ ሶሉሽን እንዳምፅኻ ኢኻ ተምፅእ ዘለካ። So cut unnecessary expensive plan ምስ ዘለኻዮ ዓለም go። በቃ ምስ ክትውንጨፍ ክትክእል ኣለካ። ንስኻ behind እንድሕር ኣሊኻ፣ ድሕሪት እንድሕር ኮንካ ድሕሪት ኢኻ። ኩሉ ሻዕ ዝብላ ቃል ኣለኒ። ኣብዚ ሰዓት እዚ መምህር ኮንካ ኣብ ኤርትራ፣ ኣብዚ ሰዓት እዚ ሰራሕተኛ ዝኾነ መንግስቲ ኮንካ ኣብ ኤርትራ፣ ኣብ ኤርትራ እየ ዝዛረብ ዘለኹ፣ ገዛ ክትገዝእ ኣይትኽእልን፣ right? ገዚእ ይኽእል እየ እንተልካኒ ሓሳዊ ጥራሕ ክብለካ ዝኽእል። No, no way። ወዘን ኣብ US እውን ልክዕ 10 years from now the same way እዩ ዝመፅእ ዘሎ። ምክንያቱ እቲ ናይ real estate ዝበሃል እቶም ሃብታማት ኣትየሞ ንሳቶም ወስድዎ ኣለዉ። So ነዚ ክንገብር ነዚ ከመላ ሃሪስ ኮ 3 ሚሊዮን ክሰርሕ ሓይላ እኮ ደስ በለ። ያ 3 ሚሊዮን ገዛ እንተሰራሕቲ we are short still 4.5 ሚሊዮን። Well እሞ 3 ሚሊዮን እኮ ኣብ 4 ዓመት እያ ክሰርሖ ይብለካ ዘለኹም። ግን 4.5 as of today short ኣለና። ካልእ ኣብዚ 4 ዓመት ከ ክንደይ population እዮም ከኣትና ብ USA? ኣብ ዝሓለፈ 4 ዓመት ጥራሕ ሲ almost 13 to 18 million according ትራምፕ ተዛረባ ይዛረብ ዘሎ ሚሊዮን ይኾኑ እዮም ናብ USA ኣትዮም። It doesn't help. It's not. ስለዚ ነገር እንዳተቐየረ እዩ ዝቐይር ዘሎ። እቲ ንሕና ሕብረተሰብ፣ እቲ ንሕና ኮሚኒቲ ካይንተርፍ ድሕሪት we have to move ክንገብር ኣለና ምስኡ። You have to move. ሲምፕል ነይሩ ቅድሚ 5 ዓመት፣ ቅድሚ 7 ዓመት ሲምፕል ገዛ ብሓደ ናይ ሓደ ሰባት። ሎሚ ክልተ ኻውን ኣይትወፅን ኢኻ። ነገራት is changing, so let's move with it. That is እንታይ ኢና ክንገብር ዘለና መሲልኩም? Invest wisely, my friend. You gotta invest nicely and wisely. Focus on what? Long term ናትካ ፎካስ ግበር። ናይ long term ፎካስ ጌርካ ምስኡ ክትዓቢ ኢኻ። ተን ካምፓኒ ዓብያ ደ ንብላ ኣለና፣ ናትካ ከዓ ምስአን ክዓቢ እዩ ግሮዝ ናትካ። Well, stock market maybe fluctuate ክረአ ይኽእል እዩ፣ up ክረአ፣ down ክረአ፣ ካልእ ካልእ። So እቲ ረሲሽን እንድሕር መፂኡ ግን ራእዩ ንዓኻ እንታይ ሂበካ ኣሎ? ኦፖርቹኒቲ ናይ ምዕዳግ ግዜ እዩ ዝህበካ ዘሎ ንሎንግ ተርም ኢንቨስተር ተኾንካ እዩ ዘሎ። ኦ ኖ፣ ረሲሽን ናይ ማርኬት፣ ናይ ስታክ ማርኬት ኮ ኦ ተስላ 120 ትሽየጥ፣ 123 ትሽየጥ እንተልያ ሎም መዓንቲ ኦ ደስ በለ፣ ተስላ ኮ ናብ 80 ቅርሺ ወሪዳ። Buy more shares, my friend. If you have money, buy, because you are long term. ውዒላ ሓዲራ ተስላ it's gonna be here no matter what, like this. ምክንያቱ ኩሉ ተማዕብሎ ዘላ ቴክኖሎጂ ተስላ ክትኣምና ክትክእል ኣለካ። ስለዚ ቢሃይንድ ካይንተርፍ። እንደገና ተጠንቀቕቶም ኢንቨስተር፣ ፓኒክ ሴልን ካይትገብር። ላይክ ምሽ ኣለካ ዕግርግር ኢልካ ወን ሪሰሽን ክመፅእ እንድዩ ከምዚ እንድዩ። Okay, don't sell it. Wait, hold. It's gonna change. ቁጠባ እዩ ዝወድቕ ዘሎ እምበር ኣሜሪካ ኣብ ዓባያ ኮነትን ትወድቕ ዘላ። እምነት ናይ ኣሜሪካ ቁጠባ ይብልካን እዩ፣ ኣይትኣምና እንዲኻ። Very strong America, right? ዋላ ቻይና ኮ ክትመፅያ ክትወዳደራ ወ ክትወስዳ ትኽእል ንበሎ፣ 10 years ይኹን 20 years ንኹን፣ who knows ሽዑ። How about now? 5 months, 6 months ክሳብ ዛ ትማሊ ክሳብ 26% ግሮዝ ገሊኡ ማርኬታት፣ ገሊኡ ስታክስ። ስለዚ ኣይትዳህለል፣ ነቲ ጥቕሚ ተጠቀመሉ፣ ተበለፀሉ። In general ማርኬት ኩሉ ሻዕ it's gonna be up። እንድሕር ረሲሽን ኣጋጢሙኻ ንዓኻ ዕድል ይፈጢሩልካ ዘሎ ንክትገዝእ። መዓስ ትረሽን we don't know። ክንደይ እዩ ክወፅእ ክወርድ we don't know። Nobody knows። ንማርኬት ታይም ክትገብሮ ይትኽእልና፣ ግን መፅናዕቲ እንዳገበርካ ኦኬ ይመፅእ ኣሎ ክንብል ኢና። ክዕረ ከለካ ዋል በቃ በሰንኪ እዚ ከዓ ክዕረ ኣሎ ክንብል ኢና። ስለዚ ያ you gotta stick with it ምስኡት ማለት እዩ። So ኩሉ ሻዕ ፓኒክ ጌርካ ኣይትሽል፣ ተጠንቀቕ። እዚ ኩሉ ጥቕምታት ካይትስእኖ እዩ ዝብለካ ዘሎ። እንተተኻኢሉ ኣብ ETF and index ከዓ ፎካስ ግበር። ኣብዚ ክልቲኡ እንድሕር ፎካስ ጌርካ፣ not individual stocks። ኦኬ፣ ንሱ እንድሕር ኣፍሪካ ግን ETF and index focus ተጌርካ you will be alright, my friend. Believe me that. No, you will be okay. You will get it like ETF minimum 11% ክሳብ 15% yearly ክትረኽበሉ ትኽእል። So ነቲ ናትካ ኢንቨስትመንት ናትካ ፖርቶፊሎ ከይድካ ቸክ ግበሮ፣ ሪባላንስ ግበሮ፣ ሪቪው ግበሮ፣ ረኣዮ፣ ኣንብቦ እንታይ ይመስል። ኦል ኣብ ግዜ እንድሕር ቁሩብ ናብ ትሬድ መልክዕ እንድሕር መንፋዕቲ ኣለካ ኮይኑ ክሸጦ ይኽእል እዩ ኣብዚ ዓመት ኣብዚ ገለ እንድሕር ኮይኑ፣ እንድሕር ረሰሽን የጋጥም ኣሎ ናበይ ኢኻ ክትጎይ? ዩቲሊቲስ፣ ብዘይካ ማይ፣ ብዘይካ ነዳዲ መቸም፣ ብዘይካ ማይ፣ ብዘይካ ኤሌክትሪክ፣ ብዘይካ ዝኾነ ነገር ክንነብር ኣይንኽእልና፣ ከድልየና እዩ። እዚአን ናይዘን ዩቲሊቲስ እንታይ ክኸውን እዩ? ሃይ ክኸውን እዩ ስታክ ናተን። So ኣብኡ ኢንቨስት ጌርካ ክትፀንሕ ትኽእላ። ግን እቲ ማርኬትና ክቕየር ከሎ ከዓ እንታይ ክትኮን ኣለካ? ቢ ስማርት። እቲ ፕራይስ ዋጋ ከይወረደ ከሎ ከዓ ሸይጥካ ክትወፅእ ኣለካ። ካልእ ሄልዝ ኬር ናይ ግድን እዩ። ምክንያቱ ኦፍ ኮርስ ካልእ ኮንሱመር ስታፕልስ ማለት ድካውንቲ እዚ ናይ ንበልዖ መግብታት በዓል ወልማርት እዚ ዘይተርፍ፣ እዚ ሲ ዋላ ማርኬትና እንተወደቐሲ ኣብዚ እንድሕር ተፀኒሕ፣ ኣብዚ ኢንዳስትሪ እዚ እንድሕር ፀኒሕካ እዚአን ክንቀሳቐሳ ዝኽእላ እየን ዝብለካ ዘሎ። ግን ክብል ከለኹ እስኻ ሾርት ተርም ሰብ ኢኻ። እስኻ ኣብአን ፀኒሑ ገንዘብካ ሰል ሸጥካ and out ትገብር ሰብ ኢኻ። You are not long term investor ኣይኮንካ። ቢ ስማርት ኣብዚአን ክትፀንሕ እንድሕር ኮንካ ማርኬት ናይ ግዲ ታይም ክትገብሮ ኣለካ። ካልእ ኣሕዋት ኣፕዴት ስኪል ናትካ። ኦኬ፣ ረሲሽን ክረአ እዩ። ረሲሽን ጥራሕ ዘይኮነ ስራሕና እውን ጠቕላላ ክሕደግ እዩ። እሞ ኣፕዴት ናትካ ብቕዓትካ ሲ ሃይ ግበሮ። ኦኬ፣ ትራክ ኢኻ ትዝውር፣ እንታይ ዓይነት ትራክ እዩ? እታ ላይሰንስ ዘላትካ ናይ ሓንቲ ትራክ whatever, I don't know፣ ኣይፈልጦን እየ። እታ ዘላትካ ሲ ካብኣ ንላዕልስ እንታይ ዓይነት ስኪል ከተጥሪ ትኽእል ኣብታ ካምፓኒ ንሳ? ኣብታ ዘለኻያ ካምፓኒ፣ ኣብ ካልእ እውን ከይበጻኻ። So እንታይ ኢኻ ሞያ ከተጥሪ ትኽእል ኣብኣ? ምክንያቱ ተወዳዳሪ ሰብ ክትከውን ኣለካ። ነቲ ጆብ ማርኬት፣ ነቲ ናይ ዕዳጋ ብብቕዓትካ ኣዚኻ ተወዳዳሪ ሰብ ክትከውን ኣለካ። ምክንያቱ ካባኻ ዝበልፁ ክመፁ እዮም፣ ንስኻ ከዓ ነቶም ካባኻ ዝበልፁ ክትበልፆም ፈትን። እዚ መቸም ቅዱስ ቅንኢ ዝበሃል እንታይ ብትግርኛ ንብሎ ኢና። ማለት ምውድዳር ኣይፅልኡ ኣሕዋት። ኣነ ምስ መሓዛይ፣ ምሳይ መማህርተይ፣ መተዓቢተይ፣ መሓዛይ ክወዳደር፣ ምሳይ ከምዚ ኢሉ ዝዓቢ ክዓቢ ክወዳደር ኣለኒ። እንታይ ዳ ቅዱስ ቅንኢ ክኸውን ኣሎ። ና ብፅልኢ ወይስ ና ቅንኢ ወይስ ልክዕ እሱ እዩ። እዚ ኻ ኣብዚ ማርኬት ንስኻ ዓብሊልካ ክትወፅእ እንድሕር ኮንካ ኩሉ ትፍልጠት ኣሎ ዝበሃል ክትፈልጦ ክትክእል ኣለካ። ቴክኖሎጂ ዓይነት፣ ሄልዝ ኬር ዓይነት፣ ሪሞት ወርክ ዓይነት፣ ስኪልስ ዓይነት፣ እዚኦም ኩሎም ሃይ ደማንድ እዮም። ሕጂ ናይዞም ሰርቲፊኬት ኢዚ ኣለካ፣ ላይክ ኦንላይናት ኣለካ ኣሕዋት። ስለዚ ኣብዚ ቴክኖሎጂን ሄልዝ ኬርን ሪሞት ወርክ ዝኾነ ነገር ሞስትሊ ምስ ኮምፒውተር ዝተኣሳሰር ነገር፣ ምስ ኢንተርኔት ዝተኣሳሰር ነገር ኣፕዴት እንዳገበርካዮ፣ ስኪል እንዳዓበኻ፣ እንዳማዕበልካ፣ እንዳተለወጥካ እንተዘይትልውጥ ኮንካ you gonna be behind። ሕጂ እውን ሕዘኒ። ኣነ ኣካውንታንት እየ ብለካ ሓደ ሰብ። ወ ኣነ እኮ 20 ዓመት ተመክሮ ኣለኒ ኣካውንታንት። My friend፣ ሶፍትዌር ናይ ቀደም ነበረን ሕጂ እውን እኮ በበይኒ። We don't need accountant። 10 ዓመት፣ 20 ዓመት ኩሉ እቲ ናምበር ብፒሮ ጌርካ ክትፅሕፎ። ሕጂ እኮ IRS ከድካ እቲ ሶፍትዌር የምፃልካ፣ እታ ናምበር ጥራሕ እትዎ ባዕላ ካልኩሌት ትገብረካ፣ ታክስ ክሰርሕ ኩሉ ባዕሉ እዩ ኣስርሓልካ። You gotta skill ናቱ ዲቨሎፕ ክትገብሮ ኣለካ ነዚ ዕብየት እዚ። ምክንያቱ እቲ ሓድሽ ተመሪቑ መፂኡ ዘሎ ነታ ስኪል እዚኣ ወሲድዋ እዩ፣ ተማሂርዋ እዩ፣ ኣፕዴት ክገብራ እዩ። 20 ዓመት ናይ ስራሕካ ተመክሮ ኣይኮነን። ተመክሮኻ ብቑዕ እዩ፣ ብቑዕ ተመክሮ ኣለካ፣ ሕማቕ ተመክሮ ኣይኮነን። ጠቕላላ ኣገዳሲ እዩ ተመክሮ። ግን ምስቲ ዘሎካ ሶፍትዌር ዘሎ እንድሕር ኣፕዴት ዘይትኸይድ ኮንካ፣ ምስቲ ስኪልስ እንተዘይተማዕብል ኮንካ ክትተርፍ ኢኻ ቢሃይንድ። ተመክሮ ስለ ዘለካ፣ 20 ዓመት ስለ ዝፀናሕካ ኪፕ ዝገብረካ የብሉን። እምበሺ 20 ዓመት ስለ ዝፀናሕካ ንስኻ ሞር ገንዘብ እያ ትኸፍለካ ዘላ እታ ካምፓኒ። ንዓኻ ከተውፃእካ ድሕር ኣይትብልን። So ተወዳዳሪ ኣብ ማርኬት ክትከውን ፈትን። ኣንታ ብሕልፊ ኣንታ ያንግ መንእሰይ፣ time is time። በቃ ናትካ this job market ትብሎ ኮንካ ስራሕ ስኢና ብለካ ሰብ፣ no፣ ስራሕ ዘይኮንካ ስኢንካ my friend። እንታይ ደኣ ንነብስኻ ብቕዓት ኣይሃብካያን እሞ ንነብስኻ ኣብቅዓያ፣ ኣደልድላ፣ ደን ሽዑ ስራሕ ስኢነ በል። ኣነ እኮ ኢንጂነር ተመሪቀ እሞ ስራሕ የለን። Maybe ማርኬት እቲ ተመሪቅካዮ ዘለካ ማርኬት የብሉን ማለት እዩ። እንታይ ደኣ find out ways። ተመለስ ናብታ ቤት ትምህርቲ ተመሊስካ እኮ፣ by the way, let me tell you one thing። ናይ ኣካውንቲንግ ዲግሪ ምስ ወዳእኩ ናይ ፋይናንስ ዲግሪ ንክወስድ ኦልሞስት 10 ክላስ እየን ኣዊዶምኒ። 10 ክላስ፣ እተን 10 ክላስ፣ 10 ክላስ እየ ዝብለኩም ዘለኹ፣ 30 ክሬዲት ኣወርስ። እዚአን በብሰለስተ በብሰለስተ እንተሓሲብኩመን፣ በብሰለስተ በብሰለስተ እንተሓሲብኩም ኣብ ሓደ ዓመት ክውደን ይኽእል። I got another degree ማለት እዩ። So ኢንጂነሪንግ፣ like ኤሌክትሪካል ኢንጂነሪንግ እንድሕር ነርካ ንስኻ ማርኬት ዘይብሉ ኮይኑ ዋላ እውን ክትምለስ ትግደድ ኢኻ ነተን another 10 ክላስ ትወስደን። You can develop that skills and then add two degree ኣለካ ማለት። ሲምፕል፣ እስኻ ኣክቲቭ ክትከውን ክትክእል ኣለካ። It doesn't hurt ንዓኻ፣ ፍልጠት ኣይጎድኣካን እዩ፣ እንታይ ዳ ይጠቕመካ እኳ ዳ። ስለዚ well, here you go። ኢንጂነር መልኣከ ኤሌክትሪክ ወዲእካ ኣለኻ፣ ኤሌክትሪካል ኢንጂነር ኢኻ። ኦኬ፣ መካኒካል እውን ኣለካ፣ እዚ እውን ኣለካ። So ኣነ ኤሌክትሪካል ጥራይ እንድሕር ሒዘ መፂአ ኣነ ደስ በለ። No, they like መልኣከ፣ they gonna pick him because he has two skills። ሕጂ ስኪል ናህና፣ እቲ ክእለትና ብቕዓትና ሞር ኩሉ ሻዕ ምስቲ ዘሎ ግዜን ሶፍትዌርን እንዳማዕበልናዮ እንድሕር ዘይንኸይድ ኮይና ቢሃይንድ ክንተርፍ ንኽእል ኢና። ጥራይ ከም ውልቅኻ ኣይኮነን፣ ከም ሕብረተሰብ እውን ንድሕሪት ክንተርፍ ኢና። በቃ እዚ ሕጂ ናይ ውድድር ዓለም እዩ። ፍተዎ ፅልኦ ሳንዳይ ገደፋኒ ጥራይ ዓደይ እዩ እዚ ሕጂ። በቃ ኻላስ ክትወዳደር ክትክእል ኣለካ፣ ክትወፅእ ኣለካ ካብቶም ኣብኡ ዘለዉ ኣብቲ ኤርያኻ ተወዳዲርካ ክትወፅእ ኣለካ። ጥቕሚ እዩ ዘለዎ እኮ ኣብ ኩሉ ነገር እኮ ተወዳዳራይ፣ ዋላ ፖለቲካ እውን እኮ ተወዳዳራይ እንድሕር ኮንካ እኮ ኢኻ ትመልሕ። ዋ ስለምንታይ ድያ ኣሜሪካ ምስ ቻይና ትወዳደር ዘላ? ኢኮኖሚካሊ፣ ራይት? ካልእ ደኣ እንታይ? ፖለቲካሊ ከዓ ናብ ኢኮኖሚ ኩሉ ባክ ቱ ኢኮኖሚ ማለት እዩ። You gotta be go, you gotta በቃ ንስኻ ኣዚኻ ተወዳዳራይ ክትከውን፣ ክትምህዝ፣ ክትፈጥር፣ ካልእ ነገር ክትገብር ክትክእል ኣለካ። So ምክንያቱ ኣብቲ ድሪንግ ሪሰሽን ሌይ ኦፍ ብዙሕ ኮመን እዩ፣ ብዙሕ ኮመን ካርድ ኣላ። ስለዚ እንታይ ክትወስድ ትኽእል? እንታይ ኣክሽን ክትወስድ ትኽእል? ኦንላይን ኮርሳት ናይ 6 ወርሒ፣ ናይ 7 ኣቴንድ፣ ወርክሾፓት ኣቴንድ ግበር። እንደገና ናብ ሃየር ዲግሪ እውን ኬድካ ተመለስ ናብ ቤት ትምህርቲ፣ ኤዱኬሽን ወስኽ። ምክንያቱ እንታይ ኢኻ ትገብር ዘለኻ? ኳሊፊኬሽን ናትካ ብቕዓትካ ተዕብዮ ስለ ዘለኻ እዩ። ካልእ ንጠንቀቕ ኣብ ኢንሹራንስና፣ ብሕልፊ ኢንሹራንስ ንኸፍል ሰባት እንድሕር ኮይና ኢንሹራንስና ናይ ሄልዝ በሉ፣ ናይ ላይክ ናይ ኩሉ፣ ናይ ገዛ በሉ፣ ናይ ላይፍ በሉ፣ ናይ ገለ በሉ፣ ኢንሹራንስና ሪቪው ክንገብሮ ኣለና ሕጂ። ምክንያቱ እንድሕር ካብ ስራሓት ምጉሳስ ሃልዩ ብዙሕ ተፃባኢ እዩ ዘሎ ኣሕዋት። ሕጂ ኣላ ፕሮብለም እዩ። ስለዚ ኢንሹራንስና ኣብ ግዜ ሪሰሽን ብሕልፊ በቃ ኣዚና ውሑሳትን ብሰላምን፣ ገዛና ብስነ ስርዓት ኣለዋ ድዩ? መኪናና ብስነ ስርዓት ኣለዋ ድዩ? ናይ ላይፍ ኣለና ድዩ? ሜዲኬር ናህና ኣለና ድዩ? ናይ ደቅና ኣሎ ድዩ? የስ ክህሉ ኣለዎ። ምክንያቱ something happen እንድሕር ኮይኑ፣ ድሕር ካብ ስራሕ ክስጎግ ኮንካ፣ ቁጠባ እንድሕር ወደቕ ኣልዩ፣ ቢግ ቢልስ ክሰዱልካ ክእሉ እዮም ሰባት እዚኣቶም። ያ you gonna trap ኣብ ነብስኻ ሽዑ ኣብ ዘይተደለየ ክትኣትኻ። So ነቲ ኣክሽን እንታይ ክትወስድ ትኽእል? ነቲ ናትኩም ፖሊሲታት ሪቪው ግበሩ። ወይ ትሒትኩም ይትህሉ፣ ወይ ደንጉኻ ይህሉ፣ ወይ ታሕትኻ ይህሉ። So ካቨር ክገብሮ ኣሎ ነቲ ዘድልየካ ማለት እዩ። ኣየድልየካን ኣምብሬላ ዝበሃል ኣሎ ኢንሹራንስ፣ ራይት? ኣምብሬላ ዝበሃል ኢንሹራንስ ክሳብ እውን ክትበፅሕ ኣለካ። እዚ ገዛኻ፣ መኪናኻ ንኩሉ ጠቓሊሉ ናይ ገዛኻ ኢንሹራንስ ኣሎ ክሳብ 250፣ ኦኬ፣ ናይ ገዛኻ፣ ሶሪ፣ ናይ ገዛኻ፣ ናይ መኪና ክሳብ 250፣ ናይ ገዛኻ ኣን ኣቨሬጅ ቫልዩ ኦፍ ናይቲ ገዛኻ ሜይቢ 600 ሽሕ ክኸውን ይኽእል። Then ኣምብሬላ ከዓ ናይ 1 ሚሊዮን ክትወስድ ትኽእል። እዚ ናይ 1 ሚሊዮን ኣምብሬላ just cost you about 400 dollars። So well protected ኩን። So ቀንዲ ናይ ላይፍ ፕሮቴክሽን, this is the most important። So ሕጂ ከም like avoid major purchase እንብልና ዘሎ፣ avoid ማለት ዓበይቲ ነገራት ኣይትግዛእ እዩ ዝብል ዘሎ። ሕጂ እንታይ እዩ ማለት ኣይትግዛእ ዘይኮነ ኣነሰሰሪ ኣይከውን። ክትገዝእ ትኽእል ኢኻ። ፋይናንሻል ናትካ ኣሰት ሲትዌሽን ኩነታትካ ርኢኻ ኢኻ ትገዝእ ዝብለካ ዘሎ። ምክንያቱ ፖስትፖን ክትገብሮ ትኽእል ኢኻ። ፖስትፖን ማለት ሲ ገዛ ክገዝእ እየ፣ ኦኬ፣ ሓደ ገዛ ኣለኒ፣ ካልእ ገዛ ኢንቨስት ክገብር እየ ደስ ብለ ትብለኒ። ኦኬ፣ ክንደይ ዳውን ፔመንት ኣለካ? 100 ሽሕ ኣለኒ፣ ዳውን ፔመንት ክጥቀም እየ፣ ካልኣይ ገዛ ክገዝእ እየ። ኦኬ፣ can you እንታይ ስራሕካ? እዚ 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 ምስዚ ኩነታት ዘሎ ደሓን ድኻ? ኖ፣ እታ ትገዝኣ ዘለኻ ገዛኻ ክትካረ ትኽእል ድያ? You know፣ እዚ ኩሉ ክትፈልጦ ክትክእል ኣለካ። ምስ ዘሎ ሃይ ወለድ ከ are you okay with that? So እንታይ እዩ ዝብለካ ዘሎ? እዚ ኩነታት ዘንፃላሉ ዘሎ ሲ ተጠንቂቕካ ኢኻ ትኸዶ እዩ ዝብለካ ዘሎ። ኣይትግዛእ ኣይኮነን፣ ግን make sure ንስኻ እቲ ሲትዌሽን ናትካ ብትደልዮ ክኸውን ይኽእል እዩ። ምክንያቱ ረእዮ ሕሰኒ፣ ሓደ ገዛ እንተለካ ኮይኑ ካልኣይ ክትውስኽ እንድሕር ትብሳ ኣሊኻ ንስኻ እቶም ክራይ ትሓስቦም ዘለኻ ክራይ ዘይክትረክብ ትኽእል ኢኻ። ክራይ እንድሕር ዘይረኺብካ ካብቲ ንስኻ ካብ ጅባኻ ክትከፍል ኣለካ። ኣይ ባክኣፕ ኣለካ ድዩ? ንካብ ጅባይ ክትከፍል ኢኻ። ንስኻ ኸ ስራሕካ ኸ ስጡም ድዩ? ኖ፣ ስራሐይ ደኣ ኣይኮነን። So እዚ ኩሉ ኢኻ ኢቫሉዌት ክትገብሮ ስለ ዘሎ፣ ኦፖርቹኒቲ ስለ ዘሎ፣ ዕድል ስለ ዘሎ፣ ካልእ ስለ ዘሎ። ኣብ ስታክ ማርኬት ገለ መለ ኣይኮንኩን ዘለኹ። ኣብኡ ተልዩ ከተውፅኦ ትኽእል ኢኻ፣ ክትሸጦ ትኽእል ኢኻ እንድሕር ዝኾነ ነገር ኣጋጢሙ። ኣብ ከምዚ ዓብዪ ነገር ግን ንኣብነት ገዛ ምግዛእ፣ መኪና ምግዛእ፣ ምናት ባይፓስ ክትገብር እንድሕር ኮንካ፣ ማለት ክትሓልፎ ትኽእል እንድሕር ኮንካ፣ ምስቲ ኩነታትካ ቁሩብ ስቴብል እንድሕር ዘይኮንካ፣ you don't have to buy. So እዚ ብምሉእ ናይ ባዕልኻ መጽናዕቲ ክትገብሮ ዘለካ እዩ። ገዛ ይሽየጥ ስለ ዘሎ፣ ደስ ዝብለካ ገዛ ስለ ዝኾነት፣ ኖ፣ እዚኣስ ሎም ዓመት እዚ ፕላን ገይረላ ክትሓልፍ የብላን ስለ ዘይኮነ፣ ኖ። እዚ ንብሎ ዘለና ብሕልፊ ካብ ኖቨምበር፣ ካብ ወርሒ 11 ክንሪኦ ኢና እዚ ምልክት እዚ። ካብ ወርሒ 11 እንድሕር ናይ ምውዳቕ ማርኬት፣ ናይ ሪሰሽን ወይ ከዓ ናይ ሶፍት ላንዲንግ ናይ ሓደ ክንሪኦ ኢና። ኩነታት ክበና እዩ ሽዑ። We will update you guys. ኣፕዴት ንገብረኩም ኢና። እንድሕር ናብቲ ሪሰሽን ኩነታት ዝኸይድ ኮይኑ፣ you gotta be stop. Technically stop. I need to see this ኩነታት። ምክንያቱ ወፃኢታት ክገብር ኣይደልን ሕጂ። Yeah, you have to do that. ምክንያቱ ክትሪኦ ኣለካ ነቲ ኩነታት። እፍራሕካ ኣይኮነን ዘሎ ሓበሻ ኤዱኬሽን። እንታይ ደኣ ኩነታትካ ግን ተዓዚብካ ብስነ ስርዓት። እሞ ዋጋ እንዲ ክውስኽ እንዲ ደስ በለ። That's fine. ይወስኽ። እሞ ዋጋ ከይውስኽ ኢልካ ንስኻሲ ናብ ዘይተኣደደ ካልእ ክትኣቱ ትኽእል ኢኻ። ዕዳ ክትኣቱ ትኽእል ኢኻ። ዘይትወፀ ነገር ክትመፅእ ይኽእል ኢኻ። ወስኽ ዶ ዋላ 20,000 ወስኽ። ንስኻ እንድሕር ቁጠባ ተዓሪ 20,000 ወሲኹ ንሱ እንታይ እዩ ዝብለኩማ? እንታይ እዩ ዝብል መሲልካ? Work hard፣ ነተን 20,000 ኣምፃየን ኣብ 6 ወርሒ። Work hard. 15 hours a day ስራሕ ንዓመት። ነተን 20,000 ዝያዳ ኮይነን ዘለዋ ኣምፃየን። ሲምፕል ኣብ US ከተምፀን ከም ትኽእል ከዓ I'm 100%። I'm telling ማለት ይሕስ ይኮንኩ ዘለኹ። It's very true. Well, lazy እንተኾንካ ከዓ you done. You are lazy. If you are not, lazy እንተዘይኮንካ ግን እኖ እታ ሕጂ ክትገዝኣ ሓሲብካ ዘለኻ somehow ና 20,000 እንድሕር ወሲኻ፣ ሕጂ እንድሕር ከባቢ 40,000፣ 40 hours a week እንድሕር ትሰርሕ ኮንካ፣ add 20 hours and 60 hours a week ምስራሕ እታ ገንዘብ ኣብታ 20,000 ኣብ ሓፂር ግዜ ከተምፅኣ ከም ትኽእል። ሲምፕል ከነዕልል ከለና፣ ኦኬ፣ ገዛ ክገዝእ ኣነ paid off ገብሮ ክእል። Yeah, you can paid off with 7 years. ግን 7 years you gotta work hard. So ቴክኒካል ንሱ እዩ። ሕጂ እንታይ እየ ዘሎ? ተጠንቀቁ፣ ተጠንቂቕና ክንከይድ ኣለና ማለት እዩ። So ካልእ overall stay calm ማለት ከምዚ ምሽ ኣለኩም ፔሽንት፣ ዕግርግር ዘይምፍጣር። ኖ፣ ሓበሻ ኤዱኬሽን ሲ ከምዚ ይብል ነይሩ፣ ክመፅእ ይኽእል እዩ። ኦ፣ ንስታክ ማርኬተይ ክሸጦ እየ ከሲበ ከለኹ። ኖ፣ ገዛይ ኢንቨስትመንት ላ ድሕረትኒ ክሸጣ እየ። ኖ፣ ቢዝነሰይ ከም ዝኸውን እየ፣ ሰራሕተኛ ኣለኒ ክሰጎ እየ፣ ወይ ከምዚ ኣነ ካብ ስራሕ እዚ። ኖ፣ stay calm። ተረጋጊእካ ነገራት ብመፅናዕትን ብስሎ ሙቭን ረኣዮ። ምክንያቱ avoid emotional፣ ብሕልፊ ኣብ ናይ ፋይናንስ ለውጢ፣ ናይ ፋይናንስ ውሳነ ክትውስን ከለኻ ራሽ ኮንካ ኣይትኺድ። ምክንያቱ ኣብ ናይ ሪሰሽን ግዜ it's easy ፓኒክ ናይ ግድን፣ ቃንዛ ናይ ግድን። ኮቪድ ሲ እንታይ ኣብፂሕና ባዕልና ንፈልጦ። ኮቪድ ምስ መፅእ ተሸቁሪርና ክንመወደል ኢና። በቲኽናያ ከዓ ሓሊፋ። ካብኣ ትገድድ መቸም የላን። ምክንያቱ ህይወትና እያ ክትወስዳ ሓሲባ ነይራ ንሳ፣ right? Of course ክንደይ ልዕሊ ፍርቂ ሚልዮን ወሲዱ እዩ ኣብ ባዕሉ US ማለት እዩ። ክንደይ ህይወትን ሓሊፉ ይቦ። ግን the worst ንሳ እያ ነይራ። ኣብ ናይ ኢኮኖሚካል ፅልዋ ከተምፅእ ትኽእል ማለት። ካብ ሕጂ ምውዳቕ ማርኬት እዩ። ሲምፕል ገዛኻ ዋላ ክልተ ነይሩካ ሓደ ከይዱ ዕዝር ይበል። Just relax, my friend. So ባዘር ኣይትኾን። እንታይ ደኣ ንስኻ ኤዱኬትድ ኩን፣ ንስኻ ስኪል ይሃለወካ፣ ንስኻ ብቕዓት ይሃለወካ፣ ንስኻ ድልውነት ይሃለወካ፣ ንስኻ ናይ ኣክሽን ሰብ ኩን። ኩሉ ነገር ረኣዮ። So እዚኣ ሓሊፋ ማለት ኣይውዳእን እዩ። ትማል ንሓደ ሰብ ደዊለሲ ኣብ ሓደ ቦታ ንሪኣ ነርናሲ ኣብኣ ትወፅእ ኣላ ሓንቲ ቢዝነስ ከምቲ ንሕና ንጥቀመሉ ከምዚኣ እኮ ወፂኣ ብለ what ኢልኒ። Yes፣ እሞ ዕድልካ ሓሊፋ ኢለዮ። I was talking, no, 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 we are in America ደስ በለ ዕድለይ ኣይትሓልፍን እያ፣ ክንረክብ ኢና ካልእ። So that is the answer. I love that answer. ደስ ኢላትኒ። ምክንያቱ ወይ ማለት ብዙሕ ግዜ ኢና ንደልያ እታ ቦታ፣ ኣነ ይኹን ንሱ ማለት እዩ። ብዙሕ ተመላሊስናያ ንሪኣ ገለመለ ኢና፣ እቲ ኤራስ ኩሉ ሻዕ ንዕለላ ኢና። ድሕሪኡ anyway ኣውፅኦማ፣ ሓሊፋትና እኮ ከምዚኣ ከምዚኣስ። ሕጂ ደሓን don't worry፣ ዕድላትና ኣሎ መሊኡ። ዕድላት ኣብ ኣሜሪካ ሰላ ካልእ ክንረክብ ንኽእል ኢና። So switch ንግበር፣ ኣብ ካልእ ኤርያ በል ንድለ። ሕጂ እንታይ ኣብ ዘለኹ፣ so ረጋእ፣ ሰላም፣ ፔሽንት እምበር እዚ ክመፅእ ይኽእል እዩ። So stay focus ኣበይ? ኣብ ሎንግ ተርም ኣሕዋት፣ ሎንግ ተርም ፋይናንሻልካ ፎካስ ግበር። ናትካ ጎልሲ ሎንግ ተርም ይኹን፣ ንመፃኢ ይኹን። That means remain patient። ካልእ እንተተኻኢሉ ኩሉ ሻዕ ኣሕዋት ምስ ፋይናንሻል ኣድቫይዘር፣ ኣብ ባንክኹም ኣለኹም ብናፃ ባንክኹም ቁሩብ ክህቡ ይኽእሉ እዮም። ካብ ባንክኹም ውፅእ ኢሎም ካብ ፋይናንሻል ኣድቫይዘርስ፣ no, I have this much money, I have 150K thousand money, so yeah, ኣብ ግዜ ረሲሽን እዚ እዚ እንታይ ክገብር ይኽእል? Sit and talk, just maybe pay him $200, that's all። ክሕግዙኻ ይኽእል እዮም። They can help you manage ነቲ ገንዘብካ ናትካ፣ እንታይ ዓይነት ኢንቨስትመንት ምን ኣለካ፣ ፕላን ናትካ እውን ክነግሩኻ ይኽእል እዮም። ኣብዚ during downturn፣ ኣብዚ during ናይ ረሲሽን ክነግሩኻ ይኽእል እዮም። Oh yeah, I have this, oh my friend, you look okay፣ ከምዚ እንድሕር ኮይኑ ስራሕካ እንታይ እዩ፣ ከመይ ኣታዊ እዩ፣ ከመይ እዩ፣ ኩሉ ኣሎ ቁጥዕታት ማለት እዩ። ናብቲ ባጀት እዮም ዝመፁ። So do that። Alright, alternative tips። So consider downsized ማለት እንታይ ማለት? ካልእ ቲፕስ ኣማራፅታት እንታይ እዩ? ሞስትሊ እንድሕር ወፃኢታትካ እዩ፣ ወፃኢታትካ እንድሕር ሃይ ኣሎ ኮይኑ ብዝተኻእለ መጠን ስሞል ወፃኢታት ግበር ማለት እዩ። እንድሕር ገዛ ዝኸብረካ ዘልዩ፣ ትነብሮ ዘለካ ገዛ ክራይ እንድሕር ኮንካ ናብ ሞር ኣፎርደብል ዝኾነ ናብኡ ክትወፅእ እውን ክፈትን፣ ትቀያየር ወፅእ። ካልእ ካ stay informed፣ ኒውስ፣ ኢኮኖሚካል ተርን ናበይ ይኸይድ ኣሎ፣ ተርን ገቨርንመንት ፖሊሲስ means ሓበሻ ኤዱኬሽን ፎሎ ግበሮ ኢሎም ዘሎ። እቲ ጋቨርንመንት እኮ ስለምንታይ ኢኹም በዓል ካማላ and then ትራምፕ ትዛረብ ትልክን? ያ ፖሊሲ ዘምፅዎ ብዘይ ኢኮኖሚ እዩ ዝዛረብ። ኣነ ካልእ ኣይኮንኩ፣ I'm not politician, I don't want to be ታለኒ። So እሶም ዘምፅዎ ፖሊሲ እንታይ ይመስል? ምክንያቱ we are focusing ኣብኦም። ስለዚ ኢኮኖሚካሊ ናካ እንታይ ይመስል? መዓልታዊ ሓበሻ ኤዱኬሽን ዘክልተ ርእስቲ ንገብረና ዜና ነምፅእ ኢና መዓልታዊ። ፅባሕ ሕጂ ንኣብነት ዜና ንብለና፣ ፅባሕ እዚ እዚ ክመፅእ ይኽእል እዩ፣ ፅባሕ እዚ እዚ ክመፅእ፣ ኦ እዚ ክረአ እዩ እሞ በል ረሰሽን ንኸይድ ኣለና። So ኩሉ ሻዕ stay inform ኩን ምስቲ ዳታ ናትካ እንተኽኢልካዮ። ኣበይ ትረኽቦ? ኣበይ ኒውስ ኣብ ገለ ሎሚ ኤቭሪዌር ኣለካ። ዋላ እውን ሓበሻ ኤዱኬሽን ነምፅእ ኢና። So እንተዘይክኢልካዮ ከዓ ፎሎ ግበሩ። ካልእ ጋቨርንመንት ፖሊሲ። ኦኬ፣ ኣብ ግዜ ረሰሽን እኮ እዚ መፅእ ነይሩ። ኣብ ግዜ ኮቪድ ትዝክርኹም ኣሕዋት፣ ግዜ ኮቪድ ትራክ ዝዝውሩ ነበርኩም። እንተሓመቐ ናይ PPP 3P እየን ተዘይተጋገ 46,600 ገለን ናፃ ገንዘብ ነይረን፣ ፕላስ 5000 ናፃ ገንዘብ ነይሩ፣ ፕላስ 10,000 ናፃ ገንዘብ ነይሩ። እዚ ክሳብ ክንድዚ ዝወሰድሎ and loan as 3.75% ወለድ ክሳብ 2 ሚሊዮን ሎን ነይሩ። ወደድ ሓበሻ ኤዱኬሽን ኣመሓላሊፍና ኢና። እዚ ፋይናንሻል ኣይኮነን ኣድቫይስ ንገብር ነርና ሽዑ፣ ግን get the opportunity። ምክንያቱ ክሕልፉካ ኣይደልን እዮም። ብናትካ ዶኩመንት እዩ ኩሉ፣ ታክስ ሪተርን እንታይ ይመስል፣ ሰራሕተኛ እንታይ ይመስል ኣሎ፣ ክንደይ ኢኻ ተእቱ ነርካ ኣብ ስኬጁል C፣ ኩሉ እዚ ፖሊሲታት ይመፅእ ነይሩ ኣብ ግዜ ኮቪድ ማለት እዩ። So ሕጂ እውን stay with the government ማለት፣ government gonna bring something፣ ገለ ነገር ከምፅኡ እዮም መንግስታት እንድሕር ኮይንና። So stay። Alright፣ እዞም ስቴፕ ዝበልናዮም ፎሎው እንድሕር ጌርካ you will be better position ማለት እዩ። ኣብ ሰላም ኣለኻ፣ ፅቡቅ ክትከይድ ትኽእል ኢኻ። So ዲሲፕሊን ምግባር እዩ ፅቡቅ። So ረሰሽን ክመፅእ ድዩ ወይ ከዓ ሶፍት ላንድ እዩ? We don't know yet፣ ግን most probably ናብ ረሰሽን ይመስል ኣሎ። We don't know yet፣ at the end of the time ክንርኢ ኢና። ሶርሰይ ኩሉ ሻዕ ይጥቀመሉ እያ። Like ንኣብነት ሶርስ እዚ ዘምፃእክሉ ChatGPT፣ I like this type blah blah blah, so this is my source። ኣብ ዝኾነ ኢንተርኔት ገይረ እየ ዘምፅኦ ማለት እዩ። Thank you much። እቲ መበገሲ ካብ ኢንተርኔት እዩ፣ then ካብኡ ኤክስፕሌን ከዓ ገብሮ ምስ ተመክሮ ገለ። Alright my friend፣ ደቂ ዓበይቲ፣ go get coffee and then thank you, thank you, thank you። Alright, damn, that's I love it, I love it። Thank you, thank you። ያ መምህር፣ ብዛዕባ ታክስ ሪተርን እስከ ከመይ ጌርካ ፋይል ትገብር? Yeah, I did tax return ሰሪሐ ኣለኹ። By the way ናይ ሰለስተ ድየ ኣርባዕተ ቪድዮ ሰሪሐ ኣለኹ። እዞን ድሓን ካብ ጥሪ መወዳእታ ዝዓመት እውን ክንደግሞ ኢና። And then thank you so much። Please be patient and stay calm። Things could be different ክኸውን ይኽእል እዩ፣ ግን ሓበሻ ኤዱኬሽን ኩሉ ሻዕ እንዳ ኣፕዴት እንዳገበርና ከይና። Please any information about your class please። ያ ስምረት፣ ክላስና ሕጂ ክልተ ክላስ ኦልሬዲ ክልተ ተምሃሮ ንወሲድና ዘለና። So ድሕሪ 2 ወርሒ ገለ መለ መዝገባ ክንጅምርና ሳልሳይ ክፋል ድሓን ከነውፅኦ ኢና። ክላስና ንምህሮ ግን ኩሉ ሻዕ ኣሕዋት ትሪእዎ ዘለኩም ንሕና ዙም ኢና ንምህር። ዓርቢ፣ ቀዳም፣ ሰንበት ሰለስተ መዓልቲ። So 2 ሰዓት ፔሸንት ጌርካ ኮፍ ትብል። ሽዱሽተ ዓይነት ፕሮግራም ኢና ንምህር። ብዛዕባ ማይክሮ ኢኮኖሚ፣ እዚ ንብሎ ዝፀናሕና ናይ ኢኮኖሚ መጀመርያ ኒውስ እንታይ ኣሎ፣ እንታይ ከተንብብ ኣለካ። ድሕሪኡ ናብ ስታክ ማርኬት ኢና ንኣቱ። ድሕሪ ስታክ ማርኬት ናብ ሪል ኢስቴት ንኣቱ። ድሕሪ ሪል ኢስቴት ናብ ቢዝነስ፣ ድሕሪ ቢዝነስ ናብ ኢንሹራንስ። እታ ኢንሹራንስ እውን ኣምፂና ነርና ኢና ንኸይድ። So hope not, as Alison said, I hope not. Yeah, I hope not. Yeah. Oh my God, Alison, you are in trouble, my friend. So ካማላ ሃሪስ እንድሕር መፅያ ፕሬዚደንት ይብለኩም ኣሎ፣ ኮሚኒዝም ክመፅእ ይብለና ኣሎ። Anyway, by the way, ኣብ ዎል ስትሪት እና ኣብ what do you call ዎል ስትሪት ጀነራል ገለ ሶርስ ኣውፅኦም ኣለዉ። ኣንብባ ኢኻ ብዛዕባ ናይ ካማላ ሃሪስ 28% ናታ ኩነታት ኣይፈለጥናያን ገለ ይብሉ ኣለዉ። That's why እቲ ፕሪዲክሽን ትራምፕ ዝያዳ ወፂኡ ኣሎ። ዝያዳ ዘይኮነሲ let me show you this. Yeah, almost ኣርኪብዋ ናይ 7% ሰንትስ ፍልልይ ነበሮም። ሕጂ ብ53 ብ50 ኣሎ። So ሎማዓንቲ ብዙሕ ክንመሃር ኢና። I'll see you guys ናይ ምሸት። እቶም ናይ ምሸት ዘለኹም ኩልኹም ማለት እዩ፣ ከባቢ ፍርቂ ለይቲ እየ ክሕልፎ። So thank you ግን ፎሎ ግበሩ። Alright guys, thanks, thanks, thank you. Alright, I'll see you. Yeah, ናይ ታክስ ሪተርን ክነምፀ ኢና። ምሂርና ኢና፣ ኣፕዴት እንዳገበርና ክነምፀ ኢና። ኩሉ ሰብ ገሪሑ እዩ ኢሎም። እስኪ ኤርሊ በርድ እንታይ ይብል ኣሎ? ኩሉ ሰብ ገሪሑ እዩ ኢሎም። ብዙሕ እዩ ማርኬት ብዙሕ። ኦኬ፣ ምላቕ የለን፣ ብዙሕ ዕብየት ኣሎ። Thank you. I know ኩሉ ሰብ ገሪሑ እዩ፣ ሓቅኻ። Yeah, job well done. Emma, he's right. This is the main concern. By the way, Emma ኣምፂዋ ዘሎ job well done, brother. Give it that. Yeah, job, like, oh, I said job well done. Okay, job ዝበለ መሲልኒ። Okay, ብሓፂሩ ብዛዕባ ስራሕ it's gonna be tough. Alright, alright, okay. Everybody's playing here. Thank you. Alright, guys, thank you.